ዝነበረና ናይ ኣምልኾ እዋን ብኡ ጌርና ተኺልና ናብ ቃል እግዚኣብሔር ክንከይድ። ባት ኣብ እዛ ውድቕቲ ምድሪ ክሳዕ ዘለና ግዜን ሰዓታትን ናይ ህይወት ምፍርራቕ፣ ናይ ሓደ ሓደ ግዜ ሓጎስ፣ ሓደ ሓደ ግዜ ድማ ከምኡ ልብኻ ዘጉሂ ነገራት ክህልው ንቡር ስለ ዝኾነ፣ ቁሩብ ኣእምሮኹም ኣይተሓዝ። ተሲእና ሓንሳእ ሓንቲ መዝሙር ክንዝምር ኢና እሞ ብድሕሪኡ ናብ ቃል ኣምላኽ ክንከይድ ኢና። ጎይታ ይባርኩም መዘምራን፣ ባይ ዘ ወይ። ክብሪ ንኣምላኽ ይኹን። ሃሌሉያ። ክብሪ ንህበካ ኣለውና እግዚኣብሔር። ክብሪ ንህበካ ኣለውና እግዚኣብሔር። ክብሪ ንህበካ ኣለውና። ክብሪ ንህበካ ኣለውና እግዚኣብሔር። እስኪ ክብሪ ንሃቦ፣ እግዚኣብሔር ይመስገን። ስምካ ይባረኽ እስኪ ንበሎ፣ እግዚኣብሔር ይመስገን። እቲ ክሳዕ ኣብዚ ዝረድኣና እግዚኣብሔር፣ እቲ ክሳዕ ኣብዚ ዘብጽሓና እግዚኣብሔር ስሙ ብሩኽ ይኹን። ሃሌሉያ። እግዚኣብሔር ንሱ ዓቢ እዩ። ንሱ ልዕሊ ኩሉ እዩ። እግዚኣብሔር ይመስገን። ሃሌሉያ፣ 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 ሃሌሉያ። ኣዚኻ ዓቢ ኢኻ፣ መወዳድርቲ ዘይብልካ፣ ዙፋን መንግስትኻ ሓቅን ቅንዕናን ዝኾነ ንስኻ ኢኻ። ኣዚኻ ዓቢ ኢኻ ዝብል ሰብ እስኪ። ኣዚኻ ዓቢ ኢኻ፣ መወዳድርቲ ዘይብልካ፣ ዙፋን መንግስትኻ ሓቅን ቅንዕናን ዝኾነ ንስኻ ኢኻ። ኣዚኻ ወይ ኣዚኻ ዓቢ ኢኻ፣ መወዳድርቲ ዘይብልካ፣ ዙፋን መንግስትኻ ሓቅን ቅንዕናን ዝኾነ ንስኻ ኢኻ። የብልካን ተወዳዳሪ፣ የብልካን ተመሳሳሊ፣ የብልካን ተወዳዳሪ፣ የብልካን ተመሳሳሊ፣ የብልካን ተወዳዳሪ፣ የብልካን ተመሳሳሊ፣ የብልካ። ኣዚኻ፣ ኣዚኻ ዓቢ ኢኻ፣ መወዳድርቲ ዘይብልካ፣ ዙፋን መንግስትኻ ሓቅን ቅንዕናን ዝኾነ ንስኻ ኢኻ። ኣዚኻ፣ ኣዚኻ ዓቢ ኢኻ፣ መወዳድርቲ ዘይብልካ፣ ዙፋን መንግስትኻ፣ ዙፋን መንግስትኻ ሓቅን ቅንዕናን ዝኾነ ንስኻ ኢኻ። ሃሌሉያ። ኣዚኻ ወይ ኣዚኻ ዓቢ ኢኻ፣ መወዳድርቲ ዘይብልካ፣ ዙፋን መንግስትኻ፣ ዙፋን መንግስትኻ ሓቅን ቅንዕናን ዝኾነ ንስኻ ኢኻ። ናይ መወዳእታ ኣዚኻ፣ ኣዚኻ ዓቢ ኢኻ፣ መወዳድርቲ ዘይብልካ፣ ዙፋን መንግስትኻ ሓቅን ቅንዕናን ዝኾነ ንስኻ ኢኻ ጎይታ። የብልካን ተወዳዳሪ፣ የብልካን ተመሳሳሊ፣ የብልካን ተወዳዳሪ፣ የብልካ፣ ሃሌሉያ። የብልካን ተወዳዳሪ፣ የብልካን ተመሳሳሊ፣ የብልካን ተወዳዳሪ፣ ሃሌሉያ፣ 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 ሃሌሉያ። ዙፋን መንግስትኻ ሓቅን ቅንዕናን ዝኾነ ንስኻ ኢኻ ጌታ። ክብሪ ንህበካ ኣሎና እግዚኣብሔር። ክብሪ ንህበካ ኣሎና እግዚኣብሔር። ስምካ ብሩኽ ይኹን። ስምካ ብሩኽ ይኹን። እረ ስምካ ብሩኽ ይኹን እግዚኣብሔር። ንስኻ ዓብዪ ኣምላኽ። ዳዊት ክዛረብ ከሎ ከምዚ ኢሉ፣ ነቲ ንስኻ ዝገበርካዮ ክርኢ እንከለኹስ፣ እቲ ንስኻ እትሓስቦ ሰብ ታዋይ እዩ። ምኽንያቱ ክሳዕ ክንድዚ ዓብዪ ከለኻስ፣ ሃሌሉያ፣ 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 ሃሌሉያ። የብልካ ተወዳዳሪ፣ የብልካ ተመሳሳሊ፣ የብልካ ተወዳዳሪ፣ የብልካ፣ የብልካ ተወዳዳሪ፣ የብልካ ተመሳሳሊ፣ የብልካ ተወዳዳሪ፣ የብልካ። ሃሌሉያ፣ ሃሌሉያ። ልዑልን ቅዱስን ዘላለማውን ዝኾንካ ብሩኽ ሰማያዊ እግዚኣብሔር ኣቦ፣ ንስኻ ዓብዪ ኢኻ፣ ንስኻ ልዑል ኢኻ፣ ንስኻ ስልጡን ኢኻ። ንኹሉ ንስኻ ፈጢርካ፣ ኩሉ ድማ ከም ፍቓድካ ኮይኑ ተፈጢሩ። ብዛዕባ ዕብየትካ፣ ብዛዕባ ከኣልነትካ፣ ብዛዕባ ጥበብካ ክንሓስብ እንከለና እግዚኣብሔር ኣቦ፣ ንዓና ምሕሳብካ ይገርም። ኣክንዳና ሰብ ምዃንካ ይገርመና። ኣእምሮና ክበጽሖ ኣይክእልን፣ ክግምቶ ኣይክእልን እዩ እግዚኣብሔር ኣምላኽ። ኣባና ዘሎካ ሓልዮት፣ ኣባና ዘሎካ ፍቕሪ፣ ቃልካ ብዝነግረና ነዚ ነገራት እዚ ክንሓስብ ከለና ንግረም እግዚኣብሔር ኣቦ። ልብና ይደፋነቕ እዩ። ክብሪ ንዓኻ ይኹን እግዚኣብሔር። ኣገሪሙኒ፣ ኣገሪሙኒ፣ ፍቕርኻ ኣደኒቑኒ፣ ኣደኒቑኒ፣ ኣደኒቑኒ። ፍቕርኻ ኣገሪሙኒ፣ ኣገሪሙኒ፣ ኣገሪሙኒ። ኦ፣ ፍቕርኻ ኣደኒቑኒ፣ ኣደኒቑኒ፣ ኣደኒቑኒ። ተበልኩኻ ሓያል ኢኻ፣ ኦ፣ ተበልኩኻ ፍቕሪ ኢኻ፣ ተበልኩኻ ፍቕሪ ኢኻ፣ ተበልኩኻ ይፈትወካ። ንዓይሲ ወስክ፣ ንዓይሲ ፍሉይ ኢኻ። ንዓይሲ ፍሉይ ኢኻ። ንዓይሲ ወይ፣ ንዓይሲ ፍሉይ ኢኻ። ንዓይሲ የፍቅረካ የፍቅር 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 እበልግዎ የፍቅር እበልንኩ እትወካ እበልንኩ እትወካ እበልንኩ የፍቅረካ። ንዓይሲ ወን ንዓይሲ ፍቕሪኻ ንዓይሲ ፍቕሪኻ ፍቕሪኻ መግለጺ የብሉ ቃላት ኦ ፍቕሪኻ መግለጺ ይርከቦ ቃላት ፍቕሪኻ መግለጺ የብሉ ቃላት ኦ ፍቕሪኻ መግለጺ ይርከቦ ቃላት። ፈትወካ እየ ዝብል ሰብ እስኪ የፍቅረካ እየ የፍቅረካ እየ የፍቅረካ እየ የፍቅረካ እየ የፍቅረካ እየ ኦ የፍቅረካ ጌርካለይ እንዲኻ እግዚኣብሔር። ሃሌሉያ እግዚኣብሔር ስምካ ይባረኽ ንብል ኣሎ። ስምካ ይባረኽ ንብል ኣሎ። ስምካ ይባረኽ ንብል ኣሎ። ስምካ ይባረኽ ንብል ኣሎ። ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ ንብል ኣሎ። ስምካ ይባረኽ እግዚኣብሔር። ስምካ ይባረኽ፣ ስምካ ይባረኽ፣ ስምካ ይባረኽ። ስምካ ይባረኽ እግዚኣብሔር ልዑል። ሃሌሉያ። ፍቕርኻ መግለጺ ይርከቦ ቃላት ፍቕርኻ መግለጺ ይርከቦ ፍቕርኻ መግለጺ ይርከቦ ቃላት። የፍቅረካ እየ የፍቅረካ እየ የፍቅረካ እየ የፍቅረ የፍቅረካ እየ ኦ የፍቅረ ክብርኻ ኣብ ማእኸልና ስለ ዘሎ፣ ክብርኻ ኣብ ማእኸልና ስለ ዘሎ፣ ዕዙዝ ዝኾነ ክብርኻ እግዚኣብሔር ኣብ ማእኸልና ስለ ተመስገን ንብል ኣለና። ቃላት የብልናን እግዚኣብሔር ኣምላኽ። ኣብ ቃልካ ምብራህ ሃበና፣ ኣብ ቃልካ ምርዳእ ሃበና። እግዚኣብሔር ኣምላኸ ግዜና ሰዓትና ብምልኣት ንዓኻ ሓሊፍና ንህብ ኣለና። ብየሱስ ክርስቶስ ሽም ኣሜን። ጎይታ ይባርኩም። ኣብ ዘለናዮ ኮፍ ክንብል ኢና። ክብሪ ንኣምላኽ ይኹን። ኧረ ክብሪ ንኣምላኽ ይኹን። እግዚኣብሔር ይመስገን። መሪሕ ናይ ጥቕስና ናይዚ ዓመት እዚ ሒዝናዮ ዘለና ኩላትና ከም እንፈልጦ ናብ በረኽቲ ምውጻእ ዝብል እዩ። ንሱ ከኣኒ ነቲ ቀንዲ ራእይ ናይ ማሕበርና እዚኣ ክብል እንከለኹ ዝደጋግመን ሓሳባት ኣለዋ። ቀንዲ ራእይ ናይ ማሕበርና ክንብል እንከለና ናይዛ ዘለናያ ዞባዊት ማሕበር ራሕቦት ተብሂላ ትጽዋዕ ጥራሕ ኣይኮንናን ንዛረብ ዘለና። ብመሰረቱ ራእይ ማለት እንታይ ማለት እዩ እንተ ደኣ ኢልና፣ እግዚኣብሔር ዝሪኦ ክትርኢ ምኽኣል ማለት እዩ። ሓቂ? እግዚኣብሔር ኣብዚ እዋን እዚ ካብ መጀመርታ ኣትሒዙ ዝሪኦ ዘሎ ምርኣይ እንታይ እዩ ኢልና እንተ ደኣ ሓሲብና፣ እግዚኣብሔር ካብ መጀመርታ ውድቀት ምስ ኣጋጠመ ኣትሒዙ ኣብ ልቡ ዘሎ ጾር ዝሪኦ ዘሎ ምርኣይ እንታይ እዩ እንተ ደኣ ኢልና፣ ምድሓን ናይ ሰባት። ሓቂ ምሽ? ኣብ ዘፍጥረት 3 ድሕሪ ውድቀት እግዚኣብሔር መጀመርታ ዝተዛረቦ ምምጻእ ናይ ወዱ ናይ የሱስ ክርስቶስ እዩ። ምምጻእ ናይ ወዱ ናይ የሱስ ክርስቶስ ንምንታይ ዓላማ እዩ እንተ ደኣ ኢልና፣ ንምድሓን ናይ ሰባት። ስለዚ እግዚኣብሔር ካብ መጀመርታ ዝሪኦ ምርኣይ እንታይ እዩ እንተ ደኣ ኢልና እምበኣር፣ ምድሓን ሰባት እዩ። ጎይታ የሱስ ክርስቶስ ከዓ ነዚ ዓላማ እዚኣ እዩ መፂኡ ኢልና ማለት እዩ። 4000 ዓመት በቆጻጽራ ናይ መጽሓፍ ቅዱስ እየ ዝዛረብ ዘለኹ፣ ኣቆጻጽራ ናይ ሳይንስ ኣይኮንኩን ዝዛረብ ዘለኹ። በቆጻጽራ ናይ መጽሓፍ ቅዱስ ክሳዕ ምምጻእ ናይ የሱስ ክርስቶስ ዝነበረ 4000 ዓመት ኣብኡ ዝተፈጸሙ ፍጻመታት፣ ኣብኡ ዝተዋስኡ ሰባት፣ ዕድሚኦም ገለ ኩሉ ነገራት ነዚ ዓላማ እዚኣ እዮም ወፍዮም ኢልና ነርና። የሱስ ክርስቶስ ምስ መጸ ኸዓ ንምንታይ እዩ ተወሊዱ እንተ ደኣ ኢልና ኸዓ ንምድሓን ናይ ሰባት። ቀዳመይቲ ዝገበረ ኣገልግሎት ምስ ጀመረ ወንጌል እዩ ክሰብኽ ጀሚሩ። ደቀ መዛሙርቲ ዲሳይፕል ምስ ገበሮም ወይ ድማኒ ናብ ወደ መዝሙርነት ደረጃ ከብፅሖም ከሎ እንታይ እዩ ነይሩ እቲ ዓላማ እንተ ደኣ ኢልና ወንጌል መታን ክሰብኩ። እታ ናይ መወዳእታ ክኸይድ ከሎ ክፋነዎም ከሎ ዝተዛረቦም እንታይ ነይራ እንተ ደኣ ኢልና ወንጌል ክሰብኩ። ሓቂ ሃዋርያት ስጋዕ እዛ መወዳእታ ዝገበርዋ እንታይ እያ እንተ ደኣ ኢልና ወንጌል ሰቢኾም። ንማሕበር ዝሓደጉላ ነገራት እንታይ እያ እንተ ደኣ ኢልና ወንጌል ምስባኽ። ቤተ ክርስቲያን ዝሓለፈ ግዜ ተዛሪበ ነይረ። ካብዚ ነገራት እዚኣ ወዲቓ ደላ ማለት እዩ። ካብቲ ቀንዲ ራእይ እግዚኣብሔር ድሪኦ ምርኣይ ዝበሃል ወዲቓ ኩሉ ነገራታ ኣብ ውሽጣዊ ነገራት ጥራሕ ኮይኑ ኣምላኽ ረዲኡና ግን ሕጂ በዚ ዘሎ መሪሕነት ናብዚ ነገራት እዚ ኸነተኩር ኦረዲ ተላዒልና ኣለና። ብዝተዋሃደ ነገራት ከዓ ንክንገብሮ ኢና ማለት እዩ። ድሮ ተጀሚሩ ኣሎ። ናብዚ ነገራት እዚ ዘደይበና ግን እንታይ እንተ ደኣ ኢልና ናብ በረኽቲ ክንወፅእ ከም ዘሎና ኢና ንዛረብ ዘለና ማለት እዩ። ስለዚ ኣብ ዝሓለፈ ግዜ ትዝክሩ እንድሕር ኮንኩም እንታይ ርኢና ነርና? እሙንነት ቃል እግዚኣብሔር። ምኽንያቱ ንቃል እግዚኣብሔር ከነፍቅሮ፣ ንቃል እግዚኣብሔር ክንፈትዎ፣ ንቃል እግዚኣብሔር ምስኡ ግዜ ከነሕልፍ እንተ ደኣ ክንክእል ኮይንና መጀመርታ ክንገብሮ ዝግባኣና ነገራት እንታይ ኢልና ነርና? ቃል እግዚኣብሔር እሙን ምዃኑ ክንፈልጥ ክንክእል ኣሎና ኢልና። ምኽንያቱ እሙንነቱ እንተ ደኣ ደይፈሊጥናዮ ምስ ቃል እግዚኣብሔር ግዜ ንሕልፍን ኢና። ኣምላኽ ከዓ እንኮ እቲ ዘይረአ ኣምላኽ ንዓና ንዕኡን ነቲ ኩሉ በረኸታቱን ንዕዮ መንፈሳዊ ነገራትን ብምሉኡ መምርሒ ድሃበና እንታይ እንተ ደኣ ኢልና ቅዱስ ጽሑፍ እዩ። ስለዚ እዚ ጽሑፍ እዚ ምስኡ ግዜ ክንሕልፍ እንተ ደኣ ክንክእል ኮይና ክንኣምኖ ኣሎና ኣብ ዝብል ሓሳባት ኢና ዝሓለፈ ተዛሪብና ማለት እዩ። ምስኡ ክንዛረብ ከለና ብፍላይ ከዓኒ ናይ ጽድቁ ነገራት እግዚኣብሔር ጻድቕ እዩ ዝብል ሓሳባት ወይ ድማ እግዚኣብሔር እሙን እዩ ድብል ምስቲ ልዑላውነቱ ወይ ድማ ምስቲ ናይ እግዚኣብሔር ሶቨርኒቲ ምስኡ ብምትዕራቕ ርኢናዮ ነርና። ኣምላኽ ሶቨርነር ክነሱ ወይ ድማ ኣምላኽ ዓብዪ ክነሱ፣ ኣምላኽ ልዑላዊ ክነሱ እንታይ ማለት እንተ ደኣ ኢልና ሲ ኣምላኽ ድሌቱ ክገብር ዝኽእል ኣምላኽ ክነሱ ሲ ግና ከዓኒ ንቃሉ ንምፍጻም ከዓኒ ባዕሉ ዝኣቱ ምስ ባህሪኡ ዝተተሓሓዘ ነገራት ከዓ እንታይ ኣለዎ እንተ ደኣ ኢልና ግዴታ ኣለዎ። ሕጂ እዚ ክንብል እንከለና ካልእ ቃላት መጠቀም ስለ ዝሰኣና ንጥቀመሉ ምዃንና ክትርድኡ ንፈቱ ማለት እዩ። ምኽንያቱ ሓደ ሓደ ግዜ ንኣምላኽ ነገር ግዴታ ኣለዎ ኢልካ ክትዛረብ ከለኻ ሲ ቁርብ ኢሪቴት ትገብረካ፣ ሓቀይ? ግን ለባማት ኢኹም ንስኻትኩም። እንታይ ኮይንና ንዛረብ? ካልእ ቃላት እንተትርከብ ምናልባሽ ትሕግዙ እንተ ደኣ ክኢልኩም፣ ኣይውሽ ደስ ምበለኒ። ግን ኣምላኽ ከምኡ እዩ። እቲ ጻድቕ ማለቱ እንታይ ማለት እንተ ደኣ ኢልና፣ እግዚኣብሔር ሲ በቃ ኣብ ቃሉ ነቲ ዝተዛረቦ ነገራት ንምፍጻም እንታይ እንተ ደኣ ኢልና፣ ኩሉ ግዜ ኣብ ቃሉ ይቕየድ ጻድቕ ስለ ዝኾነ። ስለዚ ጽድቁን እንታይ ኢልና ልዑላውነቱን ክልቲኡ እንታይ ኣይገብርኒ፣ ኣይፋለስኒ፣ ነንሕድሕዱ ኣይጋጮኒ ኢልና ነርና ማለት እዩ። ስለዚ እግዚኣብሔር እምበኣር ንቃሉ ሲ ማዕረ ክንድዚ እሙንነት እንድሕር ሃልይዎስ ንቃል እግዚኣብሔር ኣዚና ክንኣምኖ ይግባኣና እዩ ማለት እዩ። ምእንቲ እዚ እዩ ንቃላትካ ሓለፋ ኩሉ ስምካ እንታይ ገበርካ ኢሉ ኣዕበኻዮ ኢሉ ተዛሪቡ ደሎ ኢልና ነርና ማለት እዩ። እዚ፣ ናይ እግዚኣብሔር ልዑላውነት ንድሌቱ ንምግባር ተዳርኢናዮ ኣብ ዘይተዛረቦም ቃላት ኣብ ክስታይ ዘይገበረሎም እግዚኣብሔር ድሌቱ ክገብር ይኽእል እዩ። ልዑላዊ እዩ እግዚኣብሔር ይመስገን። ምኽንያቱ ዘይተዛረቦ ነገራት ስለ ዝኾነ። ኣብ ዝበሎ ነገራት ግን እግዚኣብሔር ንቃሉ ንምሕላው፣ ጽድቁ ንምሕላው ድማ እንታይ ኣለዎ እንተ ደኣ ኢልና ከዓኒ ከምኡ ባዕሉ ጻድቕ ስለ ዝኾነ፣ ምስ ባህሪኡ ዝተተሓሓዘ ስለ ዝኾነ ነዚ ነገራት እዚ ከዓ ኩሉ ግዜ ይገብር እዩ ማለት እዩ። ነዚ ደርእየና ሓደ ነገራት ክነግረኩም። እግዚኣብሔር ናይ መጀመርታ ንጉስ ኣብ መጽሓፍ ቅዱስና መን እዩ? ሳኦል እዩ፣ ሓቂ ምሽ? ኦኬ፣ ታሪኽ ከም ነንብብ ናብ ንግስነት ንሳኦል ከምጽኦ ከሎ እግዚኣብሔር ሲ፣ እግዚኣብሔር ባዕሉ እዋኑ ሓልዩ፣ ግዜኡ ሓልዩ ኣይኮነን ንሳኦል ኣምጽኦ። እንታይ ደኣ እቶም ህዝቢ ምስቶም ኣብቲ ከባቢኦም ዝነበሩ ነገራት ምሳታቶም ክወዳደሩ ክብሉ ወይ ድማ ከምቲ ናታቶም መታን ክኾነሎም እዮም። ሳሙኤል ኣብ ምኻዱ ግዜ ስለ ዝነበረ እንታይ ኢሎሞ? ንጉስ ግበረልና ኢሎም። ሓቀይ? ንጉስ ክገብረሎም እንከሎ ሳሙኤል መጺኡ ንእግዚኣብሔር ክዛረቦ ከሎ እግዚኣብሔር ከምዚ ኢሉ ተዛሪቦ፣ "ሕደጎም" ኢሎ። እዚኦም ኣነ ከይነግሶም ስለ ዝደለዩ እዮም እምበር ንዓኻ ክስታይ ኮይኖም ኣይኮኑን። ከምቲ ድብሉኻ ዘለዉ ግን ንጉስ ግበረሎም እዩ። ስለዚ ናብ ንግስነት ክመጽእ ከሎ ንመን ሽሙ ንሳኦል ዋላ ሓንቲ ነገራት ፕሮሚስ እግዚኣብሔር ኣይኣተወሉ። ሓቀይ እንታይ ደኣ ገይርዎ እንተ ደኣ ኢልና ኣንጊስዎ። መሰንገሶ ሽዕኡ ድማ ሳኦል እሙን ኮይኑ ኣይተረኽበን። እግዚኣብሔር ኣይኮነን ሕጂ ባዕሉ ካብቲ ንግስነት ኣልይዎ። ሳኦል ግን እሙን ኮይኑ ኣይተረኽበን። ኣብቲ ከም ፍቓድ እግዚኣብሔርን ከም ትእዛዝ እግዚኣብሔርን ከም ሓሳብ እግዚኣብሔርን ምምልላስ ማለት እዩ። ዳሕራይ ንሳኦል እንታይ ገይርዎ እግዚኣብሔር እንተ ደኣ ኢልና ኣልይዎ። ባዕሉ ብፍታዉ ምስ ዘለኣለማዊ ምኽሩ ዝተተሓሓዘ ግን ንዳዊት ኣምጺዎ ማለት እዩ። ንዳዊት ከምጽኦ ከሎ ግን እግዚኣብሔር ዝተዛረቦ ክነግረኩም። እግዚኣብሔር ኣብ ቃሉ ማዕረ ክንደይ እሙን ምዃኑ መታን ክንርኢ። ንዳዊት ናብ ንግስነት ከምጽኦ ከሎ ግን እንታይ ኢሉ መሲልኩም? ከምቲ ንሳኦል እንታይ ዝገበርኩሉ ምሕረተይ ወይ ድማ ክስታይ ዘውደልኩሉ ኣባኻ ግን ከምኡ ኣይክኸውን ኢልዎ። ኣብ ሻብዓይ ምዕራፍ ክንሪኦ ንኽእል ኢና። ንዳዊት ናብ ንግስነት ከምጽኦ ከሎ ቀዳማይ ሳሙኤል ማለት ከምኡ ኣይክኸውን ኢልዎ። ንግስነት ካብ ቤትካ ፈጺሙ ኣይወፅን ኢሉ። ከምቲ ንሳኦል ዝኣለኹ ኣይኣልየካን እየ ኢልዎ። ወይ ድማ ካባኻ ንግስነት ፈጺሙ ኣይከይድን ኢልዎ። እንተ ደኣ በዲሉ ኸ ደኣ እሞ ደይ ንሳኦል እኮ ስለ ዝበደለ እዩ ኣልይዎ። እንተ ደኣ በዲሉ ኢሉ ንስኻ ኣይኮነን ወድኻ እኳ እንድሕር በዲሉ ብበትሪ ሻቦጥ ደኣ ይቆጽዖ እምበር፣ ምሕረተይ ግን ካባኻ እየ ዝብል እየ፣ ንግስነት ካባኻ ካብ ቤትካ ኣይወፅን እዩ ኢልዎ ማለት እዩ። ንሳኦል ከምኡ ይበሎ፣ ንዳዊት ግን ከምኡ ኢልዎ። ናይ እግዚኣብሔርን ናይ ዳዊትን ርክብ ጉዳይ እንታይ እዩ? እንተ ደኣ ኢልና ጉዳይ ስልጣን እዩ፣ ጉዳይ መሪሕነት እዩ። ሓቀይ ምሽ? ናብ መሪሕነት መታን ከምጽኦ እዩ እግዚኣብሔር ንዳዊት ረኺብዎ ማለት እዩ። ስለዚ እታ ሓንቲ ዓላማ ተራኽቦም ዘላ ቢዝነስ እንታይ እያ እንተ ደኣ ኢልና ናይ ስልጣን ወይ ድማ ናይ መሪሕነት ናይ ንግስነት ጉዳይ እያ ማለት እዩ። ናብ ንግስነት ከ ኣምጺዎ። ናብ ንግስነት መሰምጾ ወይ ድማ ናብ መሪሕነት መሰምጾ ዳዊት ዝገበሮ በደል ዶ ይዓቢ ዋላስ ሳኦል ዝገበሮ በደል ዓቢ? በጃኹም መልሱለይ። መን ዝገበሮ ዓቢ? ሳኦል እኮ እታ ሞቲቭ ንእግዚኣብሔር ዘይምእዛዙ እያ። እግዚኣብሔር ክዛረብ ከሎ እንታይ ኢልዎ? ካብ ብዝሒ መስዋዕቲ ሲ ንእግዚኣብሔር እንታይ ምግባር? ምስማዕ፣ ንዕኡ ምእዛዝ ይሓይሽ ኢልዎ። ደይ ምእዛዙ እዩ። በቃ ንዕኡስ በቃ እዚአን ሲ ንእግዚኣብሔር ሲ ጽቡቓት መስዋዕቲ ክኾና ይኽእላ እየን ኢሉ ተን ጽቡቓተን ሓርዩ ማለት እዩ። ኣምላኽ ግን ካብ ጽቡቕ ነገራት ንዕኡ ምሕሳብ ንትእዛዛቱ ምስማዕ እዩ ዘገድሶ። በቃ ከምኣ እዩ ኢልዎ። ንሳኦል እዚኣ እየ ኢልያቶ ካብ ንግስነቱ። በቃ ዳዊት ግን ኣብ ታሪኹ እንተ ደኣ ርኢኹሞ ዝገበሮ በደል ብዙሕ። ንፋሴባ ምስ ረኣያስ ኣምጺኡ ኣነዊርዋ ክነሱ ከይኣኽሎ መታን ከይፍለጥ ከኣኒ ንኡርያ ኣምጺኡ ኸኣ እንታይ ገይርዎ? ደኺምካ ኢኻ ደለኻ፣ ኣብ ኲናት ቀኒኻ ገለ መለ ገለ፣ ኪድ ምስ ሰበይትኻ ሕደር ኢልዎ ማለት። ኣምላኽ እንዲዩ ከቃልዖ ደልዩ? ናይ ዓድና ኣዘራርባ ክሽሖ እንዲ ደልዩ ኣምላኽ፣ እ? ምኽንያቱ ኣምላኽ ዓላማ ኣለዎ። ፈጺሙ ኢልዎ። እዚ ታቦት እግዚኣብሔር ወፂኡ ከሎ፣ ህዝቢ እግዚኣብሔር ኣብ ውግእ ከሎ፣ ኣብ ኲናት ከሎ፣ ኣነ እዚ ነገራት እዚ ኣይውዕሎን ኢልዎ። መኺሩ እዚኣ ኣይተዋፅን እያ ማለት እዩ። በል እንድሕር ከምኣ ደይ ትኸውን ኮይና ኢልዎ። ምስ ሰደዶ ናብ ኲናት ቀዲምኩም እትውዎ መታን ክስዋእ ኢልዎ፣ መታን ክቕተል ኢልዎ። ኣቕቲልዎ ኸ። እዚ ኩሉ በደል ገይሩ እኳ ኸማን ነቢ ናታን መጺኡ ክዛረቦ ከሎ ሲ እቲ ፍርዲ ኸማን ተረዲእኹም ኣለኹም። ፍርዲ ናይ ዳዊት ረኣይዎ። ንገዛእ ርእሱ እኮ ምዃኑ ኣይተረድኦን እኮ እቲ መልእኽቲ ማለት እቲ ሓሳባት እኮ። ኣብ ሓደ ዓዲ ሲ ሓደ ንጉስ ሓደ ኸዓ ክስታይ ነይሮም። ስለዚ እቲ ምስኪናይ ሰብ ሓንቲ ሽበን ምስኡ ትበልዕ፣ ምስኡ ትሰቲ፣ ምስኡ ትድቅስ ሓንቲ ንእሽተይ ሽበን በጊዕ ነይራቶ እሞ ኢልዎ። እቲ ንጉስ ግን ንዓኣ ኣምጺኡ እንታይ ገይርዋ ኢሉ? ሓሪድዋ። ካብተን ናቱ ክንዲ ድሓርድ ኩሉ ነገራት ከለዎ ናጋሻ ምስ መጾ እዩ። እዚ ኢሉ ዳዊት በቃ ሞት ይግብኦ እዩ። ወዲ ቢልያል እዩ ኢልዎ በቃ። እዚ ንስኻ ኢኻ ኢልዎ። ሽዑ ተረዲእዎ እግዚኣብሔር ሕጂ በደልኩ እዩ። ግን እግዚኣብሔር ክኣልዮ ዶ ይግብኦ? ንእሙንነት ናይ እግዚኣብሔር እየ ክዛረብ ደለ። እግዚኣብሔር ታሪኽ ናይ ዳዊት ኣይኮንኩን ክዛረብ ደልየ፣ ወይ ድማ ናይ ዳዊት በደል ኣይኮንኩን ክዛረብ ደልየ። ክኣልዮ ዶ ይግብኦ እግዚኣብሔር? እወ። ምኽንያቱ እዚ በደል እዚ ቀሊል ነገራት ኣይኮነን። እሞ ኸዓ ተደጋጋሚ ክልተ ሰለስተ ግዜ፣ ምኽንያቱ ሓንቲ በደል፣ ንእግረ መንገደይ እዚኣ ክዛረብ ባይ ዘ ወይ፣ ሓንቲ በደል ካብ ሱራ ነታ በደል ተመሊስካ እንተ ደኣ ደይፈቲሕካያ፣ ብኻልእ ነገራት ክትሽፍና እንተ ደኣ ኾንካ በደል እያ ትውስኽ እምበረይ ለውጢ ኣይተምጽእን። በደል ካብ ሱራ መጀመርታ፣ ካብታ መጀመርታ መበገሲታ ካብኣ ኢኻ ክትፈትሓ ደላትካ። ካብኣ እንተ ደኣ ደይፈቲሕካያ መሊሳ እያ ትድምር፣ ትውስኽ ማለት እዩ። ናይ ዳዊት ደሰይም ከምኡ እዩ ኮይኑ ማለት እዩ። ናይዚ ነገራት እዚ መቕጻዕቲ ኣብ ዳዊት ወሪዱ ዶ እንተ ደኣ ኢልና፣ እወ ወሪዱ እዩ። ናይ እግዚኣብሔር እሙንነት ግን ንርኢ ማለት እዩ። እዛ ሓሳባት እዚኣ ቅድሚ ሕጂ ብኻልእ ተዛሪበያ ክኸውን ይኽእል እየ፣ ትዝክርዋ እንተ ደኣ ኾንኩ። ዳዊት እዚ ነገራት እዚ ምስ ኮነ ኣብ ቤቱ ሓደ ነገራት ተፈጺሙ። ጓሉ ትእማር ኣምኖን ወዱ ኣነዊርዋ። ኣቤሴሎም ኣብ ክንዲ ትእማር ሓፍቱ ዘርዩ ንኣምኖን ሓዉ ቀቲልዎ። ኣብቲ ቤት ሕንፍሽፍሽ ኮይኑ ማለት። ኣቤሴሎም ኤገይን ነቡኡ ዳዊት ተልዒልዎ። ዳዊት ዙፋን ንግስነቱ ሓዲጉ ንበረኻ ኸይዱ። ከም ኣዘራርባ ሰብ ሕጂ ንዛረብ፣ ናብዚ ስእሊ እዚ ንምጻእ። ዳዊት ዙፋን ንግስነቱ ሓዲጉ ፈቐዶ በረኻ ኸርተት ክብል ከሎ ካብ ኣቤሴሎም ወዱ ፈሪሑ። ዳዊት ኣብ ንግስነቱ ድዩ ዘሎ? ዙፋን ንግስነቱ ሓዲጉ እዩ። ኳ ኸማን ኣብ መንገዲ እቲ ሓደ ቢንያማዊ ወዲ ቢልያል ተባሂሉ ዘሎ ኣብ መንገዲ ምስ ረኸቦ ኸማን እኳ እንታይ ገይርዎ እንተ ደኣ ኢልና፣ ሓመድ ነጺግሉ። ንጉስ ዝኣክል ማለት እዩ። እቶም ምስኡ ዝነበሩ ገላውኡ ክቐትልዎ ደልዮም። ሕደግዎ፣ ምናልባሽ እግዚኣብሔር ተዛሪብዎ ኸውን ኢሎም። ዳሕራይ እኳ ከመይ ገይሩ ንክስታይ ከም ዝኸይድ ነጊርዎ እንድዩ። እንታይ ክብል ስለ ዝደለኹ እየ መሲልኩም? እዚ ኩሉ ነገራት ወሪድዎ። ብናይ ዳዊት መንገዲ እምበኣር ዳዊት ዙፋን ንግስነቱ ሓዲጉ እግዚኣብሔር ዝተዛረቦ ጠሊሙ እዩ ዘስምዕ ወይ ድማ ዝመስል። ምኽንያቱ ንስኻ ብህይወት ከለኻ ንግስነትካ ዋላ ሓደ ናብ ንግስነትካ ኣይመጽእን እዩ ኢሉ እግዚኣብሔር ተዛሪብዎ እዩ። ከምኡ እዩ ዝመስል። ምኽንያቱ ወዱ እንታይ ይገብሮ ኣሎ እንተ ደኣ ኢልና የሳድዶ ኣሎ። እዚ ኩሉ ነገራት ኣሕሊፉ ግን እግዚኣብሔር ናብ ዙፋን ንግስነቱ መሊስዎ። ንዮርዳኖስ ኣሳጊሩ ናብ ዙፋን ንግስነቱ ምስ መለሶ፣ ዳዊት ኣብ መዝሙር ዳዊት 62 ኣቢሉ ፍቕዲ 8 ክዛረብ ከሎ ከምዚ ኢሉ ተዛሪቡ። እዚኣ ነገራት እዚኣ ክነግረኩም ደልየ። ስልጣን ናይ ኣምላኽ ምዃኑ መታን ክፈልጥሲ እግዚኣብሔር ሓንሳእ ተዛረበ፣ ኣነ ግና ክንደይ ግዜ ሰማዕኹ ኢሉ? ክልተ ሳዕ ሰማዕኹ ኢሉ። ስልጣን ናይ መን ምዃኑ መታን ክፈልጥ? ናይ እግዚኣብሔር። እንታይ ምዃኑ? ሰብ እንድሕር ኮይኑ ክጠልም ይኽእል እዩ። እግዚኣብሔር ግን ኣይጠልምን እዩ። ስለዚ እቲ ናብ መሪሕነት ዘምጻኒ፣ ናብ ስልጣን ዘምጻኒ፣ ናብ ንግስነት ዘምጻኒ መን ምዃኑ መታን ክፈልጥ? እግዚኣብሔር ምዃኑ ክፈልጥ። ሰብ እንድሕር ኣምጺእካ፣ ዋላ 1000 ግዜ ማሕላ ምሒሉልካ፣ ኣብ ገለ ግዜ ዘየዋጽኦን ዘይጥዕምን እንድሕር መሲሉ፣ እንታይ ክገብር ይኽእል እዩ እንተ ደኣ ኢልና፣ ዝተዛረቦ ነገራት ክቕይር ይኽእል እዩ። ሰብ ኣብ ቃሉ ዝጸንዕ ኢለ ነይረ ዝሓለፈ ግዜ። ክሳዕ ዝሰማምዖ ኩነታትን ዋጋ ክሳዕ ዘየኽፍሎ ዝመስል ኩነታትን እዩ። ኣብ ገለ ዋጋ ዘኽፍሎ ኣብ ዝመስሎ ግዜን ሰዓታትን ግን ሰብ ነቲ ዝተዛረቦ ክጠልም ይኽእል እዩ። ምእንቲ እዚ እዩ መጽሓፍ ቅዱስ ክዛረብ ከሎ እግዚኣብሔር ነቲ ዝበሎ ከይጠልም እንታይ ኣይኮነን ኢሉ? ንሱ ሰብ ኣይኮነን። እግዚኣብሔር ንዝተዛረቦ ነገራት ዝገብር ኣምላኽ እዩ። ከም ናይ ሳኦል እምበር ክኣልዮ ይግብኦ ነይሩ። ግና ከምቲ ንሳኦል ዝገበርክዎ ምሕረተይ ካባኻ ኣይከዝብልን እየ። እንተ ደኣ በዲልካኒ እኳ ቀጽዓካ፣ ውሉድካ እንድሕር በዲሉ ኸኣ ብበትሪ ሸቡጥ ይቐጽዖ እምበር ንግስነት ካባኻ ኣይወጽን እዩ ስለ ዝበሎ ግን እግዚኣብሔር ንበደሉ እንታይ ገይርዎ እንተ ደኣ ኢልና ቀጺዑ፣ ግናኸ ንንግስነት ኣይሕደጎን። ምኽንያቱ እግዚኣብሔር ኣብ ቃሉ እሙን ስለ ዝኾነ። እግዚኣብሔር እንድሕር ተዛሪቡ፣ ተዛሪቡ። ስለዚ ኢና እምበኣር ንቃል እግዚኣብሔር ክሳዕ ክንድዚ እሙን ምዃኑ እንተ ደኣ ፈሊጥና፣ ንቃል እግዚኣብሔር ክሳዕ ክንድዚ እሙን እንተ ደኣ ምዃኑ ተረዲእና፣ ንቃል እግዚኣብሔር ከነፍቅሮ ንኽእል ኢና። ሊትራሊ ኣይትኸውን እያ፣ ሓቀይ ምሽ? ሓደ ግዜ ተዛሪበ ነይረ። ሓደ ግዜ ንዝተዘርበ ቃል ክንደይ ግዜ ኢኻ ትሰምዖ? ሓንሳእ፣ ሓቀይ? ሎጂክ ከምኡ እዩ፣ ሓቀይ? ኣነ ሓንቲ ቃል እንድሕር ተዛሪበሲ፣ ንስኻትኩም ሓንቲ ኢኹም ትሰምዕዋ እምበር፣ ወይ ድማ ኢኮ እንተ ደኣ ደይሃልዩ ክልተ ግዜ ትሰምዕዋን ኢኹም ማለት እዩ። ብዛዕባ ኢኮ ኣይኮነን ዝዛረብ ደሎ። ሃገር ሰላም ማለት መቃልሕ ዝገብር ኣይኮነን ዝዛረብ ደሎ። እንታይ ደኣ? እግዚኣብሔር ሓንሳእ ተዛሪብዎ ምሽ? ኣብ መንገዲ ክኸይድ ከሎ ብምኽንያት እቲ ዘጋጠሞ ሽግር ግን እግዚኣብሔር ዝገደፎ ይመስል። እግዚኣብሔር ግን እሱ እንድዩ ናብ ስልጣን ኣምፂዎ፣ እሱ እንድዩ ናብ መሪሕነት ኣምፂዎ። ምስ ተመልሰ እግዚኣብሔር፣ በቃ ድሓለፈ ግዜ ከምዚኣ ስለ ዝበደልካ ወሪድካ ነርካ። ሕጂ ግና ደሓን ንኺዳንና ክንሕድሶ ኢና እሞኒ፣ ሕጂ ግን እንደገና ክመልሰካ ኢልዎ ድዩ? ኖ፣ ኖ። እግዚኣብሔር እታ ዝተዛረቦ እሳ እያ ጸኒሓቶ። እግዚኣብሔር ክንደይ ግዜ ተዛሪብዋ? ሓንሳእ ተዛሪብዋ። ዳዊት ግን ክንደይ ግዜ ሰሚዕዋ? ክልተ ግዜ። ደይጠልም ምዃኑ ይርእይዎ። እቲ ካልኣዩ ሲ እንታይ ይርእይዎ መሲልኩም? ኦረዲ ኢሉ ጸኒሑ ሲ፣ ዳሕራይ ሽዑኡ ግን እግዚኣብሔር ዘይጠልም ምዃኑ ምስ ረኣዮ ግን እንታይ ኢሉ? እንተ ደኣ ኢልና፣ እግዚኣብሔር ሓንሳእ ተዛረበ፣ ኣነ ግና እንታይ መታን ክኸውን ኢሉ? ስልጣን ናይ እግዚኣብሔር ምዃኑ መታን ክፈልጥ ሲ። ስለዚ እግዚኣብሔር ዝተዛረቦ ነገራት እንታይ ኣይገብርን እዩ? ኣይጠልምን እዩ። ምስ ብዙሕ ይቕሬታ ግና ከዓኒ ከምኣ እውን እንድሕር ወሲድናያ ጽቡቕ ጌራ ከተረድኣና ስለ ትኽእል፣ ንቓል እግዚኣብሔር ከዓ ከም ቃል እግዚኣብሔር መታን ክንቅበሎ ስለ ትሕግዘና፣ ነዛ ቃል እዚኣ እንተ ደኣ ተጠቂመላ ኣይትሓዙለይ። ካልእ መጠቀምስ እግዚኣብሔር ንዝበሎ ንዝተዛረቦ ነገራት ናይ ምፍጻም ግዴታ ኣለዎ። ደገድዶ ኣካል ግን ብልዕሊኡ ኣሎ ድዩ? ኖ፣ ኣይኮንና ንብል ዘለና። እንታይ ደኣ? ባህሪኡ ከምኡ እዩ፣ ጻድቕ እዩ፣ ባህሪኡ የገድዶ እዩ ኢና ንብል ዘለና። እምበኣር ንቃል እግዚኣብሔር ዳት ማች እንታይ ንግበሮ እንተ ደኣ ኢልና ንፍተዎ። ምኽንያቱ ቃል እግዚኣብሔር እንታይ እንተ ደኣ ኢልና እሙን እዩ። ኣብዚ ክስታይና ኣብ ናብራና ከም ሰባት ግዴታ እንጥቀመሉ ዘገድዶ ነገራት ክህልዎ ከሎ እዩ። ሓደ ኣብ ልዕሊኡ እንታይ ኣለዎ እንተ ደኣ ኢልና ቼክ ኤንድ ባላንስ ዝገብር ሓይሊ ክህልዎ ከሎ እዩ። እግዚኣብሔር ግን ልዑላዊ ግና ኸዓ ኦን ደ ሴም ታይም ከዓ እንታይ እዩ? ጻድቕ እዩ። ቃል እግዚኣብሔር ዝነግረና እምበኣር ብዛዕባ ጽድቁ እዩ። ኣቶም ሰባት፣ እዚ ኣብ ኢድና ሒዝናዮ ዘለና ጽሑፍ፣ እዚ ኣብ ኢድና ሒዝናዮ ዘለና ብዙሕ ተስፋታት ዘለዎ፣ ኣብ ገሊኡ ከዓኒ ዝተፈጸመ ፍጻመ መንፈሳዊ ሓቂ ዘለዎ፣ ብምኽንያት ምእማንና ጥራሕ ኣብ ህይወትና መንፈሳዊ ክውንነት ክህልዎ ዘግብር፣ ብምኽንያት ደይምእማንና ጥራሕ ተጠቀምቲ ናይቲ በረኸት ደይኮንናሉ፣ ንቓል እግዚኣብሔር እንተ ደኣ ኣሚንናዮ ተጠቀምቲ ናይቲ ቃል ክንከውን ኢና። ዝተረድኣኒ ሰብ ኣሜን ይበል። እንታይ እየ ዝብል ዘለኹ? ደግመልኩም። ኣብዚ ቃል እዚ ብዙሕ ተስፋታት ኣሎ። እግዚኣብሔር ተስፋታቱ ንምፍጻም እሙን እዩ። ምኽንያቱ እግዚኣብሔር ጻድቕ ስለ ዝኾነ። ዝተፈጸመ መንፈሳዊ ሓቂ ኸኣ ኣሎ። ብምኽንያት ምእማንካ ጥራሕ ነቲ ቃል ከም ዘለዎ ከም ቃል እግዚኣብሔር ብምቕባልካ ጥራሕ ኣብ ህይወትካ፣ ኣብ ናብራኻ፣ ኣብ ጉዕዞኻ መንፈሳዊ ክውንነት ክለብስ ዝኽእል ናይ እምነት ጉዳይ ጥራሕ ደድልዮ ነገራት ከኣ ኣሎ ማለት። ግን ናይ እምነት ጉዳይ ከም ዘለዎ ተቐቢልካዮ ከም ቃል እግዚኣብሔር ንኹነታት በዲህካ፣ ኩነታት ዘረባ ክዛረበካ ከሎስ ኖ፣ ቃል እግዚኣብሔር እዩ ሓቂ፣ ኩነታት ኣይኮነን ሓቂ ኢልካ ነቲ ቃል እግዚኣብሔር ከም ዘለዎ ክትኣምን ናቱ ተጠቃሚ እቲ መንፈሳዊ በረኸት ናቱ ወይ ድማ እቲ ናይቲ መንፈሳዊ ሓቂ ቃል ናቱ ኣብ ህይወትካ መንፈሳዊ ክውንነት መታን ክህልዎ ታስ እምነት ጥራይ እየ ደድልዮ። እምነት ካብ ምንታይ እንተ ደኣ ኢልና ካብ ምስማዕ እዩ። ድሕሪ ምስማዕ ግን ነቲ ቃል ከም ዘለዎ ከም ቃል እግዚኣብሔር ክትኣምኖ እንከለኻ እዩ። ኣይ ኣሜን። ኣብርሃም እኮ ኣንጻር ኩነታት እኮ እዩ ኸይዱ። ኩሉ ግዜ ንሰምዖ ኢና ምሽ እዚ ቃል እዚ። ኣብ ናብራና፣ ኣብ ጉዕዞና፣ ኣብ ዝተፈላለዩ ጽላታት ናይ ህይወትና ንእምነትና ዝብድሁ ኣንጻር ቃል እግዚኣብሔር ዝእውጁ ኩነታት እኮ ብዙሓት እዮም። ግን ቃል እግዚኣብሔር እዩ ሓቂ፣ ንሳቶም ኣይኮኑን ሓቂ። ኣምላኽ ኣብ ምዕራፍ 15 ኖ ምስ ኣብርሃም፣ ኣብርሃም ኣብ ምዕራፍ 15 እግዚኣብሔር እንደገና ምስ ረኸቦ ክማጎት እንከሎ እንታይ ኢልዎ እግዚኣብሔር? ኣብ ኣብርሃም እንታይ ኢልዎ እንተ ደኣ ኢልና፣ እግዚኣብሔር ድማ ንኣብርሃም ምስ ተራኸቦ ከምዚ ኢልዎ፣ "ኣነ ዋልታኻ እየ፣ ከምዝን ከምዝን" ኢሉ ምስ ተዛረቦ ምዕራፍ 15 ዘፍጥረት፣ ዳሕራይ ሽዑ ኣብርሃም ግን እንታይ ኢልዎ? "ኣነ ውላድ ዘይብለይ ይኸይድ ኣለኹ፣ እቲ ትህበኒ እንታይ እዩ?" ኢልዎ። ግና ደሓን ሕጂ ናይ እርጋን ግዜ ስለ ዝኾነ፣ እዚ ነገራት እዚ ንሕደጎ እሞኒ፣ ኣነ ኣይወልድን እየ፣ ሳራ ኣይትወልድን እያ፣ እዚ ነገራት እዚ ዝተጠልመ እዩ ድመስል፣ ምኽንያቱ ዓሰርተ ገለ መለታት ዓመት ሓሊፉ ኣሎ። የስ፣ ኩነታት ከምኡ እዩ። ስለዚ ደሓን ሕጂ ብዛዕባ እቲ ኣብ ቤተይ ዘሎ ግዙእ ብዛዕባኡ ዲል ንግበር፣ ንዕኡ ግን እንታይ ግበሮ፣ ንሱ እዩ ክወርሰኒ ኢልዎ። እግዚኣብሔር ግን እንደገና እንታይ ኢልዎ? "ኖ፣ ኖ፣ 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 እቲ ካብ ከስዕኻ ዝወፀ እዩ ዝወርሰካ" ኢልዎ። ነዚኣ ግን ሒዝዋ በቃ ሽዑ ተደጊማትሉ እንደ። ራብዓይ ምዕራፍ ሮሜ ክትርእዩ ከለኹም ሽዑ ኣብርሃም ድማ ምማት ስግኡን ምማት ማህፀን ሳራን እናረኣየ ንምእማን በርትዐ እምበር እንታይ ኣይገበረን? ኣይደኸመን። እንታይ እዩ ገይሩ? እታ ጽሕፍቲ እንተ ደኣ ርኢና እሙን ምዃኑ ፈሊጡ እያ። መን እሙን ምዃኑ? እግዚኣብሔር እሙን ምዃኑ። እቲ ናይ ኩነታት ብድሆ እንታይ እዩ ድብል እንተ ደኣ ኢልና፣ ኣይትወልድን እያ። እቲ ኩነታት እንታይ እዩ ድብል? ኣይትወልድን ኢኻ እዩ ድብል። ንሱ ኸዓ እንታይ እዩ ድብል መሲልኩም? ኣብቲ ናይ ውሽጡ ማለት እዩ፣ ኣብቲ ዝተረድኦ ሓቂ፣ "ኖ፣ ክወልድ እየ፣ እግዚኣብሔር እዩ ሓቂ" እዩ ድብል ማለት እዩ። ኧረ ኣሜን ክሰምዕ። እንታይ እዩ ድብል ንሱ? "ኖ፣ ክወልድ እየ፣ እግዚኣብሔር እዩ ሓቂ።" ወዕድመ እኮ ይኸይድ ኣሎ። እወ፣ እግዚኣብሔር ግን ተዛሪቡ እዩ። እግዚኣብሔር ንተዛረቦ ነገራት ግዜን ኩነታትን ነገራትን ኣይሽግሮን እዩ። እግዚኣብሔር እግዚኣብሔር እዩ። ሎም መዓልቲ በዛ ቃል እዚኣ ጥራሕ ተተፋነኹኹም ከማን ኣኽለኒ እዩ። እግዚኣብሔር እግዚኣብሔር እዩ። ኣሜን። እግዚኣብሔር ንሱ ሰብ ኣይኮነን። ሓደ ነገር እንዶ ክነግረኩም፣ እዚኣ ተዛሪበ ክውድእ እየ፣ ግዜና እውን ስለ ዝኸደ። ናይ ሎም መዓልቲ ኣርእስቲ ኣይምህርኒ። እዚኣ ነገራት እዚኣ ክነግረኩም። እግዚኣብሔር ንሰብ ምስ ፈጠሮ ሰብ እናበዝሐ ምስ ከደ፣ ድሕሪ ውድቀት ብፍላይ ክፍኣት ሰባት ኣዝዩ እናበዝሐ እዩ ከይዱ። ኣብ ዘፍጥረት ሳልሳይ ምዕራፍ ግን እግዚኣብሔር ብዛዕባ ምምጻእ ናይ ወዱ ናይ የሱስ ክርስቶስ ተዛሪቡ ነይሩ። 3:16። እዚኣ ሕዙኒ በጃኹም፣ እዚኣ ሕዙኒ። ኣረ በዚኣ ክውድእ፣ እዚኣ ሕዙኒ። ናብ ሻድሻይ ምዕራፍ ኣቢልና ምስ ከድና ዘፍጥረት እግዚኣብሔር እንታይ ኮይኑ መሲልኩም? እግዚኣብሔር ሰብ ብምግባሩ ተጣዕሰ። በቃ። ሕጂ ገለ ሰባት ብምግባሩ ድዩ ተጣዒሱ? እንታይ እያ ትብል እታ ጽሕፍቲ? ሰብ ብምግባሩ እዩ ተጣዒሱ እግዚኣብሔር። ሰብ ብምግባሩ እንድሕር ተጣዒሱ እግዚኣብሔር እንታይ እዩ ክገብር ዘለዎ? ሰብ እዩ ከጥፍእ ዘለዎ። በቃ ሰብ የጥፍእ፣ ሽዑ ካልእ ሰብ ድዩ ክገብር? No, I don't። እግዚኣብሔር ሲ ልዑላዊ እዩ፣ ድሌቱ ክገብር ይኽእል እዩ። ግን ሰብ እዩ እንታይ ገይርዎ እንተ ደኣ ኢልና፣ እቲ ፍጥረት ሰብ ዝበሃል፣ ምኽንያቱ ወርትግ ዝሓስቦ ሰብ ሲ እንታይ ኮይኑ ኢልዎ? ክፉእ ኢልዎ። በቃ ብዙሓት ናይ ኣምላኽ ሰባት ዝሰማምዑሉ ኣብቲ ግዜ እቲ፣ ኖህ ጸዲቑ ምርካቡ እኮ ተረዲኹም ኣለኹም። ብተዛማዲ ኣብቲ ግዜ እቲ ዝነበረ እንታይ እንተ ደኣ ኢልና ሓጢኣት እዩ እምበረይ፣ ኣብ ናይ እግዚኣብሔር መለክዒ መጺኻ ኣብ ኣዳም ዘበለ ብምሉእ እንታይ እንተ ደኣ ኢልና ሓጢኣተኛ እዩ። ብመለክዒ ኣብቲ ግዜ እቲ ዝነበረ ግን ፍርሃት ኣምላኽ ዝነበሮ ሰብ ግን ነይሩ። ስለዚ እኮ ንኖህ እኮ፣ እንታይ ዝበሃል ክገብሮ ዘገደዶ ነገራት እኮ ሓደ ነገራት እዩ። እንታይ ምዃና ምስ ጽድቁ ተተሓሓዘ ክነግረኩም። እግዚኣብሔር ንሰብ ብምሉእ እንድሕር ኣጥፊእዎ፣ ኣብ ዘፍጥረት 3:16 ብዛዕባ ምድሓን ናይ ሰባት እግዚኣብሔር ተዛሪብዎ ደሎ ክጥለም እዩ። ስለዚ እግዚኣብሔር እንታይ ኣይከውን እዩ? ጻድቕ ኣይከውን። እሞ ሰብ ከ ብምሉኡ ከዓ ተረዲእኹም ኣለኹም፣ እቲ ዝገብሮ ዝነበረ ርኽሰት ኩሉ ከዓ ንእግዚኣብሔር ኣጉህይዎ ኣሎ። እግዚኣብሔር ከዓ ንሓጢኣት ከይቀጽዐ ከዓ ስቕ ኣይብልን። እንታይ ደኣ እሞ ክገብር ክኽእል ኣለዎ? ሰብ ክቐጽዕ ኣለዎ፣ ሰብ ከዓ ክሓድግ ኣለዎ። ሰብ ዘርኢ መታን ክቕጽል ሰብ ክሓድግ ኣለዎ። በደል ብዘይ መቕጻዕቲ ስቕ ስለ ዘይበሃሎ ከዓ እግዚኣብሔር ከዓ ንሓጢኣት ስቕ ኢሉ ስለ ዘይርኢ ከዓ ንሓጢኣት ከዓ ክቐጽዕ ክኽእል ኣለዎ ማለት እዩ። ኣብ የሱስ ክርስቶስ እኮ ልክዕ ከምኡ እዩ ገይሩ። ስለዚ ንሰብ ዘበለ ብምሉኡ፣ ነቲ ኣብቲ ግዜ እቲ ዘይተመልሰ ዘበለ ብምሉኡ ሰብ እንታይ ገይርዎ? ኣጥፊእዎ። ዘርኢ ሰብ ክቕጽል ስለ ዘለዎ፣ እቲ እግዚኣብሔር ኣብ ዘፍጥረት 3:16 ዝተዛረቦ እግዚኣብሔር ጻድቕ ምዃኑ መታን ከርኢ ግን እንታይ ገይሩ እንተ ደኣ ኢልና፣ ዘርኢ ሰብ ከዓ ብኖህ ቀጺሉ ማለት እዩ። እንታይ እዩ ደርእየና እንተ ደኣ ኢልና እምበኣር፣ እግዚኣብሔር ጻድቕ ምዃኑ፣ ንሓጢኣተኛ ከም ንጹህ እንታይ ኣይገብርን ኢሉ? ኣይርእን። ግን እግዚኣብሔር ከዓ ኣዝዌል ከዓ እንታይ ኣይገብርን እዩ እንተ ደኣ ኢልና ከዓ፣ ንቃሉ ከዓ ኣይጠልምን እዩ። ንዳዊት እኮ ድሕዞ ዝነበረ እግዚኣብሔር እንታይ እንተ ደኣ ኢልና፣ ቃሉ እዩ። ንዝተዛረቦ ነገራት ኣይጠልምን እዩ እግዚኣብሔር። What's the point? እቲ ዓላማ እባ እንታይ እዩ እንተ ደኣ ኢልና፣ እዚ እዩ። ቃል እግዚኣብሔር ኣብ ውሽጡ ዘሎ ጸጋ፣ ኣብ ውሽጡ ዘሎ ተስፋ፣ ኣብ ውሽጡ ዘሎ ሓይሊ፣ ኣብ ውሽጡ ዘሎ እሙንነት ናብ በረኽቲ ከውፃና ዝኽእል ዓቕሚ እዩ ኣብ ኢድና ዘሎ ሃብቲ። ንዕኡ ግን ከም ዘለዎ እንተ ደኣ ተቐቢልናዮ፣ እንተ ደኣ ኣሚንናዮ፣ እዚ ቃል እዚ ናብ በረኽቲ ከውፃና ይኽእል። ኧረ ኣሜን ክሰምዕ። ናብ በረኽቲ ክንወፃሉ እንኽእል እንኮ እዚ ቃል እዚ ጥራይ። ነዚ ቃል እዚ ግን እሙን እንተ ደኣ ጌርናዮ፣ እሙን ምዃኑ ፈሊጥና ኸዓ እንተ ደኣ ኣሚንናዮ፣ ተጠቀምቲ ናይዚ ኣብዚ ቃል እዚ ዘሎ መንፈሳዊ በረኸት ክንከውን ኢና። ብኡ ኣቢልና ድማ ኢና ናብ በረኽቲ እንወፅ። ኧረ ኣሜን ክሰምዕ። ሎሚ ሃብቲ ኣብ ኢድና እዩ ዘሎ። That's the point. በቃ ካልእ ዓላማ ኣይኮነን። እዛ ትምህርቲ እዚኣ እንታይ እያ እቲ ዓላማ እንተ ደኣ ኢልና፣ ነቲ ኣብ ኢድና ዘሎ ሃብቲ፣ ካብቲ ኣብ ባንክና ዘሎ ገንዘብ፣ ንስኻትኩም መዓት ገንዘብ ህልወኩም ይኸውን። ኣብ ባንክና ዘሎ ገንዘብ ንላዕሊ ሃብቲ ዘለዎ እዚ እዩ። ኣብኡ መፍትሒ ኣሎ፣ ኣብኡ ሓይሊ ኣሎ። ብድመፅእ ዘሎ ክንሪኦ ኢና። ኣብኡ ፈውሲ ኣሎ። ኣቶም ሰባት፣ ኣብኡ ዝተፈጸመ መንፈሳዊ ሓቂ ዝነግር፣ ብእምነት ምስ ተቐበልካዮ ሽግርካ ዘበለ ኩሉ ክኣሊ ዝኽእል ሓይሊ ኣሎ። ኣብኡ ነዛ ዘላ እኪት ዓለም ክንሰግረላ እንኽእል ብቕዓት ዘለዎ፣ እሙንነት ዘለዎ ቃል ኣብ ኢድና ደሎ እዩ። ሎሚ እዚ ነገራት እዚ እንተ ደኣ ተረዲእና ጥራይ ኢና ክንወፅእ ንኽእል። ቃል እግዚኣብሔር እሙን እዩ። ስለዚ ድማ እዩ ሃዋርያ ጳውሎስ ከምኡ ኢልዎ፣ እሙን እንታይ ኢልዎ? ቃል እዩ ኢልዎ። በቃ ተፈቲኑ እዩ። ኣምላኽ ኣብ ዝተዛረቦ ነገራት እሙን ምዃኑ ሲ ንቃሉ እንታይ ገይርዎ እንተ ደኣ ኢልና ኣረጋጊፅዎ እዩ፣ ተፈቲኑ እዩ። ኣብ ህይወትና ምፍታና የድልዮን እዩ። ኣብ ህይወትና እሙንነቱ ምቕባል ጥራይ እዩ ዘድልዮ። እዚኣ ነገራት እዚኣ ተዛሪበ ክብል ናይ መወዳእታ እዩ። ብኻልእ ኣጋጣሚ እንዳተዛረብኩ ከለኹ ተዛሪብያ ነይረ ብዛዕባ እዛ እሙንነት ቃል ትብል ማለት እዩ። እሙን ቃል እዩ ዝብል ሃዋርያ ጳውሎስ ክዛረብ እንከሎ ሲ እንታይ እዩ ድብል ዘሎ እንተ ደኣ ኢልና ሲ፣ ጀስት ከም ደለዎ እንታይ ግበሮ እዩ ድብል ዘሎ ሲልኩም ተቐበሎ። ይኸውን ዶ ይኽእል ወይ ድማ ክኸውን ይኽእል ዶ ይኸውን ገለ ኣይትበሎ። እንታይ ደኣ ተፈቲኑ እዩ እዩ ድብል ዘሎ። ላይክ ሪኮመንዴሽን፣ እዞም ሰራሕተኛታት እንቆፅር ሰባት ኣብ ማእኸልና እግዚኣብሔር ይመስገን ብከምኡ ተባሪኽና ስለ ዝኾና ከምኡ ሰባት ኣለኹምና። ሪኮመንዴሽን ሰባት መሰነይታ ወረቐት ከምፅልኩም እንከለዉ ሲ እንታይ ኢኹም ትገብሩ እንተ ደኣ ኢልና፣ መሰነይታ ወረቐት እንተ ደኣ ደይብሉ ወይ ድማ ሪኮመንዴሽን እንተ ደኣ ደይብሉ፣ ብፍላይ ከዓ እሙን ዝኾነ ሪኮመንዴሽን ማለት እዩ። ዓለምና ሕጂ ኮራፕት ስለ ዝኾነት ሪኮመንዴሽን ከማን ቁሩብ ኣጠራጥረካ ሓቀይ። ቸክ ትገብሮ ኢኻ። እቲ ኣብ ብዛዕባኡ ዝተዘርበ ነገራትን ኣብ ባይታን ሲ ሓቂ ድዩ? ትምህርቱ፣ እቲ ክስታዩ ገለመለ፣ ናቱ ሊያሊቲ ገለመለ ስትፍትኖ ኢኻ። ግን ብመሰረቱ ኣብቲ ቁኑዕ ሓሳባት ሪኮመንዴሽን ማለት እንታይ ማለት እንተ ደኣ ኢልና፣ ኦረዲ ተፈቲኑ ዝሓለፈ ስለ ዝኾነ፣ ሕጂ ንዕኡ ብዛዕባ ናቱ ቅንዕና፣ ናቱ ዓቕሚ፣ ናቱ ብቕዓት ምፍታን ኣየድልየካን እዩ። ከም ዘለዎ ጥራሕ ተቐበሎ እዩ ሪኮመንዴሽን ዝዛረበካ። መሰነይታ ወረቐት ከምኡ ይዛረበካ። ሓቀይ? ሽዑ ኣይትሽገርን ኢኻ ማለት እዩ። ምኽንያቱ ኦረዲ መሰነይታ ወረቐት ረኺብካ ስለ ዘላ። መሰነይታ ወረቐት እንተ ደኣ ደይመጺካ፣ ባዕልኻ ትቆጽሮ እንተ ደኣ ሃሊኻ ግን ሽግርካ መዓት እዩ። ምኽንያቱ ክትፍትኖ ኣለካ። ብቕዓት ኣለዎ ድዩ? ዓቕሚ ኣለዎ ድዩ? ቅንዕና ኣለዎ ድዩ? ገለ ኩሉ ክትፍትኖ እዩ ዘለካ። ተፈቲኑ ምስ ሓለፈ ኢኻ ሽዑኡ እሙን እዩ ትብሎ። ኣብ ኢኻ ትፍትኖ ማለት እዩ። ሕጂ ኣብቲ ናትካ ኢኻ ትፍትኖ። እሙን እዩ ተባሂሉ ሪኮመንዴሽን ዝተሰደደልካ ግን ኣብ ህይወትካ ምፍታን ኣየድልየካን። እንታይ ደኣ ከም ዘለዎ እዩ ምቕባል ዘድልየካ። ኧረ ዝተረድኦ ሰብ። ቃል እግዚኣብሔር ተፈቲኑ ዝሓለፈ እዩ። ንሕና ከም ዘለዎ ምቕባል ጥራይ ተድልየና፣ ተጠቀምቲ ናይቲ በረኸት መታን ክንከውን። ብትምህርቲ መልክዕ እሙንነቱ ዘረጋገጸሉ ሓደ ብሓደ ብኩሉ ነገራት ክንዛረበሉ እንተንኽእል፣ we have a lot of evidences ማለት እዩ። ብዙሕ እንታይ ኣለና? መረጋገጺታት ኣለና። ንባዕሉ ምምጻእ ናይ ጎይታናን መድሓኒናን የሱስ ክርስቶስ እኮኒ ከም ሰብ ኮይኑ ምምፁ እንታይ እዩ ኮይኑ እንተ ደኣ ኢልና፣ እቲ ቃል ስጋ ኾነ። ኣብዚ ግዜ እዚ ዘዘራርብ ዘሎ ነገራት ማለት እዩ። እቲ ቃል እንታይ ኮይኑ? ስጋ ኮይኑ። እቲ ተስፋ ተዋህበ። መጽሓፍ ቅዱስ ከምኡ ኢልና ኣሎ፣ ምሽ ሓቂ? እቲ ብቅዱሳት ነቢያቱ እንታይ ዝኾነ? ዝተዘርበ ወይ ድማ ዝተባህለልና። ንሱ ግና እዋኑ ሓልዩ እንታይ ኮይኑ እንተ ደኣ ኢልና፣ ሰብ ኮይኑ። ኣምላኽ ኣብ ቃሉ ይጠልም። ኣብቲ ግዜ እቲ ግን እንተ ደኣ ርኢናዮ፣ እቲ ኣብ ታሪኽ ቤተ ክርስቲያን ብፍላይ ከዓ፣ 400 ዓመት ናይ ጸልማት ግዜ ተባሂሉ ዝፍለጠሉ ግዜ ተስፍኡ ዝተጠልመ እዩ ዝመስል፣ ብፍላይ ከዓ ንእስራኤላውያን። ግን ኣምላኽ እሙን እንዲ ተስፍኡ ይጠልም። ቀዳማይ ኤርማ ሓውና ዛረበና ነይሩ። እግዚኣብሔር ኮ መጀመርታ ኣትሒዙ ንእስራኤላውያን ናብ ምድሪ ግብፂ ከእትዎም እንከሎ እኮ ሓደ ኣብርሃም እንከሎ እዩ ኩሉ ነጊርዎ እኮ። ክግዝኡ እዮም እኮ ኢልዎ። ኣብ መጀመርታ ቅድሚ ምእታዎም እኮ እዩ ከምኡ ኢልዎ። ክግዝኡ እዮም፣ ኣብኡ ድማ እንታይ ክገብርዎም እዮም? ከጨንቕዎም እዮም ኢልዎም እኮ እዩ። እዚ ጽዋዕ ኣሞራውያን ምስ መልአ ግና ኣነ እንታይ ክገብሮም እየ ኢሉ? ከውፅኦም እየ ኢልዎ እኮ እዩ። እግዚኣብሔር ነተን ኩለን ዝበለን ነገራት ገይርወን። ልክዕ ኦን ታይም ከዓ እግዚኣብሔር ከዓ ኣውፅዎ። ስለዚ ብዙሓት መርትዖታት ኣለውና ንቃል እግዚኣብሔር እሙን ምዃኑ ዝነግሩና ማለት። እንታይ ስለ ዝኾንኩ ዶ ከምኡ ዝብል ዘለኹ መሲልኩም? ኢንክሉድን ሚ ማለት እዩ። ኣብ መጽሓፍ ቅዱስና ዝተነግረና፣ ብፍላይ ከዓ ብሞትን ትንሳኤን ናይ የሱስ ክርስቶስ ከዓ ዝተፈጸሙ ተስፋታት ናይ እግዚኣብሔር ኣምላኽ ከዓ ሓይሊ ክህበና ዝኽእል ኣብ ትርኣስና ተተርኢስናዮ ከለና ንህይወትናን ንናብራናን ዘጨንቑና ግና 1001 እዮም። ብሓይሊ፣ ብብርታዐ፣ 7 days, 24 hours ክንነብረሉ ዝግብኣና ሓይሊ ናይ መጽሓፍ ቅዱስ ኣብ ቃልና ኣሎ፣ ኣብ ኢድና ኣሎ። ከምኡ ኢኹም ማለት ኣይኮንኩን። ገሌና ግን ንሰንበት ከም ኢቪዥን ኢና ንጥቀመላ። ኢቪዥን ርዳእና እዩ፣ ምሽ ሓቂ? ሓሚምካ ትኸይድ፣ ኢንፊዥን ትወስድ፣ ዳሕራይ ንገለ ግዜ ሽዑኡ የመላልሰካ ማለት እዩ። ስጋዕ ሶኒ እንድሕር ኣኺዳትካ፣ ሶሉስ ናብታ ዝነበርካያ ትምለስ፣ ረቡዕ ከምኣ ኢልካ ትቕጽል፣ ሓሙስ በቃ። ቃል እግዚኣብሔር ግን ኣብ ኢድና ንኹሉ ግዜ እዩ። እቲ ተስፋ ዝህብ፣ እቲ ዘጸናንዕ፣ እቲ ዘበርትዕ፣ እሙን ዝኾነ ሓይሊ ዘለዎ፣ ንዕኡ ብምእማንና ጥራሕ ተጠቀምቲ ናይቲ ኣብኡ ዘሎ በረኸት ክንከውን ንኽእል። ብዘይ ናይ ዝኾነ ደገፍ ቃል እግዚኣብሔር ናቱ ናይ ገዛእ ርእሱ ሓይሊ ኣለዎ። እንታይ እየ ድብል ዘለኹ? 24 hour, 7 24 hours, 7 days, 24 hours። ኩሉ ሻዕ። ስለምንታይ እንተ ደኣ ኢልና ቃሉ እግዚኣብሔር ኣብ ቃሉ እንታይ ስለ ዝኾነ? እሙን ስለ ዝኾነ። This is the point። እምበኣር ሕዙኒ። ሎሚ መዓልቲ ስብከተይ ኣይሰኮን። ዓላማ ናይ ቃል እግዚኣብሔር እሙን ምዃኑ እንዛረበሉ ዘለና ኣብ ኢድና ደሎ ናይ ኩላትና ኣምላኽሲ ደሃበና ማለት እዩ። ክንሰጋገረሉ እንኽእል፣ ናብ በረኽቲ ክንወፃሉ እንኽእል፣ ብተስፋ ክንህብትመሉ እንኽእል፣ ኩሉ ግዜ ልምሉም፣ ሓንቲ ወይ መዘምራን ዝዝምርዎ ኩሉ ግዜ፣ ምሽ መጽሓፍ ቅዱስ ክዛረብ ከሎ ከምኡ ኢሉ ኣሎ። ብምኽሪ ረሲኣን ዘይመላለስ፣ ኣብ መንገዲ ሓጥኣን ከዓ ዘይቀውም፣ ብሕጊ እግዚኣብሔር ደኣ ዝፍሳሕ፣ ነቲ ሕጊ እውን ለይትን መዓልትን ዝመራምሮ ሰብሲ ብፁዕ እዩ። ንሱ ከምታ ቆጽላ ዘይረግፍ፣ ፍሬኣ ድማ በብግዜኣ ትህብ፣ ኣብ ወሓይዝ ማይ እተተኽለት ኦም ይኸውን ኢሉ። እንታይ ማለት ተደኣ ኢልና? ኩሉ ግዜ ማለት እዩ። ዋይ? ምኽንያቱ እቲ ሓይሊ ኣብ ቃሉ እዩ ደሎ። እቲ ቃል ከ ኣበይ እዩ ደሎ? ሰንበት ኣብ ቸርች ምስ መጻና ዝኽፈት መጽሓፍ፣ ዓቢ መጽሓፍ የብልናን። ኩላትና ኣብ ኢድና ኣሎ። እኳ ደኣ ኣብዚ ግዜ እዚ ኣምላኽ ኣጸቢቕዎ ሲ ኣብ ኩሉ ነገራትና እንኸደሉ ሲ ምሳና ዝጓዓዝ ከማን ኣሎ ማለት እዩ። ኣብኡ ኮይና ዳውንሎድ ጌርናዮ ዘለና። ኣብኡ ሓይሊ ኣሎ፣ ኣብኡ ተስፋ ኣሎ፣ ኣብኡ ምጽንናዕ ኣሎ፣ ኣብኡ ክትልምልም ዝገብረካ ነገራት ኣሎ። That's why እኳ ማሕበር መዓልታዊ መታን መበገሲ ክኾነና፣ ነቲ ናህሪ መታን ክንውስኸሉ እያ ሂባትና እምበር፣ ሰለስተ ምዕራፍ እኹል እዩ፣ በብሰለስተ ምዕራፍ እዩ ሶል ሓውና ሰሪዕዎ ዘሎ። ሰለስተ ምዕራፍ እኹል እዩ ማለቱ ይኮነን፣ ከምኡ ኢሉ ይኮነን ሓሲብዎ። ግን ካብ ደይ ምንባብሲ፣ ካብ ዘይምንባብ፣ ከምኡ ዲኹም ትምልሱ? ካብ ዘይምንባብሲ ዘይምንባብ ድዩ? ካብ ዘይምንባብሲ ምንባብ መበገሲ ከዓ ይኸውን ተባሂሉ ዝተዋህበ እምበር፣ ሰለስተ ምዕራፍ እኹል እዩ ማለት ይኮነን ማለት እዩ። ምኽንያቱ ንቃል እግዚኣብሔር እንተ ደኣ ፈቲኻዮ፣ እንተ ደኣ ኣፍቂርካዮ፣ ኣብ እሙንነቱ እንተ ደኣ ኣረጋጊጽካ፣ ኣብኡ ሓይሊ ከም ዘሎ፣ ኣብኡ ተስፋ ከም ዘሎ፣ ኣብኡ በረኸት ከም ዘሎ፣ ካብ ማንም ነገራት ንላዕሊ ብበረኸት ከመላልሰካ ዝኽእል ምዃኑ እንተ ደኣ ፈሊጥካ፣ ኩሉ ሻዕ ኢኻ ተንብቦ። ኣሜን። ንሱ ንመዓልትኻ፣ ሓደ ሓደ ግዜ ከምዚ ሰሚዕና ኣለና፣ ምሽ፣ "You make my day" ገለ ድብሎ ሓቂ፣ ንሱ ከምኡ ክገብር ዝኽእል። ነቲ ቃልሲ እንታይ ክገብር ይኽእል እዩ ማለት እዩ? ንመዓልትኻሲ ጽብቕቲ ክገብራ ይኽእል እዩ ማለት እዩ። ኣሜን። ንመዓልትኻስ መዓልቲ ክገብራ ይኽእል እዩ ማለት እዩ። ከምዚ ናይዚ ዓዲ ዘይኮነ፣ ነዚ ናይዚ ዓዲ ርኢኹም ኣለኹም፣ ምሽ ሓቂ? ሶኒ ክትከውን ኮላ ኣብ ስራሕ መብዛሕትኡ ንስኻትኩም ከምኡ ይኮንኩም። ርእሱ ኣድኒኑ እዩ ዝኣቱ መሳርሕቶም፣ ሓቀይ ምሽ? ሶሉስ ሰላም ኣይብለካን። ዓርቢ ክኸይድ ከሎ በቃ ኢልካ ኸይድ ማለት እንታይ ድርኢ ስለ ዘሎ ይመሲልኩም? ቀዳምን ሰንበትን እቲ ኢንጆይ ዝገብሮ በቃ። ንዓና ግን እግዚኣብሔር ይመስገን ኩሉ ግዜ። ኣሜን። ቃል እግዚኣብሔር ኩሉ ግዜ እዩ ከምኡ ትገብረና። እንተ ደኣ ደይ ኮይኑ ግን ከም ህዝብና ማለት እዩ። ኣብ ኢድና ሃብቲ ከሎ፣ ኣብ ኢድና ተስፋ ከሎ፣ ኣብ ኢድና ዘጸናንዕ ከሎ፣ ኣብ ኢድና ዝባርኽ ነገራት ከሎ፣ ግናኸ ከም ህዝብና ሶኒ ከምቶም ካልኦት ሶኒ ክንከውን ትኽእል እያ ማለት እዩ ንዓና። ንዓና ግን ሶኒ፣ ሶሉስ፣ ረቡዕ፣ ሓሙስ፣ ዓርቢ ኩለን ከምታ ንዓርቢ ንሰብ ተስፋ ዝህቦ እየን። ክኸውን ይኽእል ዶ? እወ፣ ክኸውን ይኽእል። በየናይ? በዚ ቃል። ስለዚ እሙን ምዃኑ እንተ ደኣ ፈሊጥናዮ፣ ምስኡ ግዜ ከነሕልፍ፣ ምስ ቃሉ ግዜ ክንወስድ ይግብኣና እዩ። ንሱ ድማ እግዚኣብሔር ይመስገን ናብ በረኽቲ ከውፃና እዩ። እግዚኣብሔር ይመስገን። ካብ ዘለናዮ ተሲእና ክንጽሊ ኢና። እግዚኣብሔር ይመስገን። እስኪ ሎሚ ኮሚትመንትና ንሓድስ። መቸም ክዝረብ ከሎ ክንገረና ከሎ ኮሚትመንትና መታን ክንሕድስ እዩ። ንሱ ኸዓ ስለ ዝኾነት መንገዲ ናብ በረኽቲ ዘውፃና ሓይሊ እሙንነት ናይ እግዚኣብሔር። ይኣምኖ እየ ንበሎ። እግዚኣብሔር ይመስገን። ይኣምኖ እየ ንበሎ። እግዚኣብሔር ይመስገን። ይኣምኖ እየ ንቃሉ። ይኣምኖ እየ። እግዚኣብሔር ይመስገን። ሃሌሉያ፣ ሃሌሉያ። ንኣምነካ ኢና እግዚኣብሔር፣ ንኣምነካ ኢና እግዚኣብሔር፣ ንኣምነካ ኢና እግዚኣብሔር። ንስኻ እሙን ኢኻ። ገሌና እውን ንበል እግዚኣብሔር ይመስገን። እምነት ወስኸኒ ኢሉ ኣብ ቃልካ እግዚኣብሔር። ሃሌሉያ። ንስኻ እሙን ኢኻ ንበሎ። እግዚኣብሔር ይመስገን። ኣብ ቃልካ ንስኻ እሙን ኢኻ። ንስኻ ጻድቕ ኢኻ። ንስኻ ኣይትልወጥን ኢኻ እግዚኣብሔር። ንስኻ ኣይትቕየርን ኢኻ። ልዕሊ ኩሉ ሃብቲ ዝኾነ ቃልካ ሂብካና ኣለኻ እሞ ተመስገን እስኪ ንበሎ። በዚ ነገራት እዚ ክንሕጎስ ይግብኣና እዩ። እግዚኣብሔር ይመስገን። ሕጉስ እየ ብኣምላኸይ፣ ባህ ኢልዎ ዘልል ልበይ፣ ውሉድ ኣምላኸይ እንካብ ኮንኩ፣ እንታይ ኣሎ ዘይረኸብኩ? በቲ ዝህበኒ እስከ ነው፣ በቲ ዝህበኒ ዓጊበ ኣለኹ። ተመስገን፣ ተመስገን። ሕጉስ እየ ዝብል ሰብ እስኪ፣ ሕጉስ እየ ብኣምላኸይ። ሃሌሉያ። ባህ ኢልዎ ዘልል ልበይ፣ ውሉድ ኣምላኸይ፣ ውሉድ ኣምላኸይ እንካብ ኮንኩ፣ እንታይ ኣሎ ዘይረኸብኩ? በቲ ዝህበኒ፣ በቲ ዝህበኒ ዓጊበ ኣለኹ። ተመስገን ተመስገን። እስከ ንኣምላኽ ንባርኮ። ሕጉስ እየ ብኣምላኽ። ዝተሓጎሰ በዚ ኣምላኽ ባህ ኢልዎ ዘልል ልበይ። ውሉድ ኣምላኸይ እንካብ ኮንኩ እንታይ ኣሎ ዘይረኸብኩ? ሃሌሉያ። ነቲ ዝህበኒ። ሃሌሉያ። ባህ ኢልዎ ውሉድ ኣምላኸይ፣ ኣምላኸይ። ሃሌሉያ። እቲ ዝዓበየ ህያብ። ሃሌሉያ። እቲ ዝህበኒ። ተመስገን። ሃሌሉያ። ሙስዬ ባህ ኢልዎ።